أرستزينا حزب زوبا داوب تግራይ سلام حزب نزرغن حدነት حزب زفتاتن كله زلو تقاومو زقالح سلاماو سلفي اب ከተማ ማይጨው አካይዱሎ ካብ እዋን ናብ እዋን ንዓበየ ዝኸይድ ዘሎ እንቢታን ባህጊ ሰላምን ህዝቢ ትግራይ በአግባቡ ተረዲኻ ግቡእ ፍታሕ መሃብ ንህዝቢ ዕድል ድሕንነት ንመራሕቲ ድማ ተወሳኺ ጸጋ መሪሕነት ዝህብ ምዃኑ ተገሊጹ ኣብ ትግራይ ተፈጢሩ ዘሎ ነባር ሓድነትን ክብረትን ህዝቢ ዘናግዕ ጸገም ክጋድድ ዝገበረ ኣዘዝቲ ሰራዊት ኢና ዝብሉ ኣካላት ብዝሓዝዎ ንሓደ ፍንጫል ውድብ ንሕግዝ ዝብል ቅዋም ምዃኑ ተገሊጹ سلام تعنا بالله كبرات تخطاتلتنا تقرأ بودكاستين سيرفيس لو مزبلنا يوم زيناتات حيزنا لكم قريبنا لنا زيناتات مرحب بكم تصنح داني لا سامي سنة مكتال فلما أنصارت قبائي أكايد زبل سينا مسرازو استسمع كن في حوحاتن زغطل وفرتاتن زغنع سلما وسلفي تخايدو هرفان سلام بهج حدنتن مزوع تابهرا وسمرتن استقال حلو سلما وسلفي حزب زوبا دبوب أب كتما مايجو انتكايد بركت زبلو مال اختطات تقالي حملو أب زغنيات بريزيدنت كيزياو محدار تادس ورده نبتكاب قرباوان نبز ما أخل بوليتيكا وسحبت كوينو زلو زوباتن كساقيسو منبارو يذكر عوت عودات مكيادو أب زغلا زلو زنبرا غزبت دما حزب زوبا دبوب دبيو تصب زلو زبل مجلسي بدبرتيون قبر مكائل قلت عفت يروز غني خوينو لو معلت أشحاتها بسترخبلو دموع سلامة وسلف تخايدلو أتابع حتاويت مهتم حدر أزيت حدقت زوبا زخونت زوبا دبوب مستنا حدا فنجال حوحات بستأمنوا أززت سراويت زدقف كن في عبت حنانق كنزلا زفلتيو دبابتلو مستخايدة سلامة وسلفي تختاتينا الملس لمعات كم زللي بابو السلام مخانو ناقل تسنعيو ميتي زناورا مقصلتا لمون لموق ملكعو نحنا السلامي بهقنا لمعاتي لليتنا وقعين للن تقرأينا يخلنا نمبر نايو الكسرات هايكونتنا بمالك بزي 50 كمية ملكعو تلقاومو بسلامو من قدي هندار سيركب حريانا سلاميو سلاميو لعلو كله قدمو كله من تزحزي بأنصاري نستمقر لنا السلامي ديمقراسي كله كبر هوتهم فقروا قوتاتي شنطراتي تقرأي كمون فقروا قوتاتي شنطراتي إثيوبيا لقبروا كمرات جغارو ولادات تقرأي هناتي فقرناي أيام بلو هوكتاي فقرناي أجرقراي فقرناي أيام بلو حريانا سلاميو
ህዝብ ዞባ ደቡብ ትግራይ ሰላም ህዝብን ዝዘርግን ሓድነት ህዝብን ዝፈታተን ኩሉ ዘለዎ ተቃውሞ ዘቃልሕ ሰላማዊ ሰልፊ ኣብ ከተማ ማይጨው ኣካይዱሎ ኣብቲ ህዝባዊ ሰላማዊ ሰልፊ ተረኺቡ መደረ ዘስምዕ ዋና ማሕዳሪ ዞባ ደቡብ ትግራይ ሃፍቱ ኪሮስ ንህዝቢ ኣብ ዘሕልፎ መልእኽቲ ብመስዋእቲ ደቅኻ ዝተረኸበ ኣፋፍነት ሰላም ተዓቂቡ ክዘልቕ ዕላማ ቃልስኻ ኣጠናኺርካ ትቕፅል ይግባእ ኢሉ ህዝብና ባህግታትካ ንምግሃድ ደቅኻ ኣብ ጎንኻ ኣለና ክብል ንቃልሲ ዘለዎ ድልውነት ዘብርህ ሃፍቱ ህዝቢ ዞባ ደቡብ ትግራይ ናይ ፍትሕን ርትዕን ቃል ስንበር ኣብ ልዕሊ ካልኦት ዝፀዓን እምነት ይኹን ፖለቲካዊ ድሌት ከም ዘይብሉ ኣብ ውሽጢ ዓድን ወፃእን ዘሎ ኩሉ ትግራዋይ ክግንዘብ ይግባእ ኢሉ ቅጻይ ትሕዝቶ መደረ ሃፍቱ ኪሮስ ይቕፅል ከምቲ ኩልና ንፈልጦ ኣብ ዝቐረባ እዚ ዓንዳር ጉጅለ ስልጣን ብሒቱ ንነዊሕ ግዜ ዝፀንሖ ሕዚ እውን لتحزب بصحنايو لهنا ناي بوليتيكا مواعل كي تردأ ناي منغستن ناي بوليتيكا ناي ودبن سلطان عفتيتو لمحاز بوبيلو اب حزبنا نهو نعقت غليصل ناي ازون اب زوبا دبوب لكايدو سلاماوي ديمقراسياوي ناي لمعات سراحتنا حمللو خوينوم بزي زراغ غوجلغن حزون اتي نلحلفو عماوتي ترغاغيعو سلامون لمعاتو لسالط له حزب المزراق نابز خبابي بحصير غزي كم زاتون اغرغرن هوكتن كفطر كم تدالوه بغلصي بتطرنا في ابيلو غليصلنالو ازي نعقت حزبي ازي لومي دو كبل اول غبو غزي وشتي خويننا اينا نقالسلنا حزبنا حدا خوينو يقالسلو حزبنا بفلاي من اسينا دما بعز غزي زي مو توديبو أو لعلي المتصل لخونه يخون وجه على لي مقبل بتراتي قال اسم الله فلوتي إذا دما لخلو حزب تግራይ لخلهم فتوت فتحن رتعن إذا قال سزل بهقوه مخانو ليتراتري ناي حزب أجندا ون ስለለኾነ እስካዕ መወዳእታ بعاوت مساس كم نبل منم لتراتر ነገር يبلون نحنا ناي سلام حيلينا نحنا ناي لمعات ناي مرققعن حيلينا نحنا ناي فتحن رتعن تقالستينا سلالخونا حزب زوبا دبوب تግራይ رايا رايوما مسو حبيرهم لسرحو ناي قصالي ناي لوط حيلتات من اسي تغارون اوشتي يخونه بدغ زركبو ناي لوط حيلتات لخونو تغارو بحده تحقاقيزنا نقصللنا حده باهغنا سلام مخانو كلته ከባቢያዊ ምምሕዳርና ተጠናኺሩ ናይ ዞባ ደቡብ በብብርኩን ርከብ መሪሕነት አብኡ ጎይታኡ ህዝቢ ዞባ ደቡብን ስርዓትን ሕግን እምበር ካብዚ ወፃኢ ብልኾነ ዓንዳሪ ሓይሊ ዘይምብርከኽ ምዃኑ ግልፂ ለምግባር እዩ ብተመሳሳሊ ጊዜያዊ ምሕዳር ትግራይ ኣብ ቀጻሊ ተልእኾኡ ንምፍጻም ኣብ ልገብሮም ኣብ ለውፆም መደባት እውን ከም ቀደምና ሓደ ኮይና ጎኒ ኮይና كم نسرح إذا حقا إزي جزاو محدار إزي حقافن ناي كلهم تجارو متأخخبي ما معخلك خون كم نكالسون لمجلات إينا تسلفنا للناوزي سلال هنا كلهم عوشتي هنا بدقة نورو تجارو قال سهزب زوبا دبوب تجراي ناي فتحن ناي رتعن قال سنبر قبل على خالقات لتصعن لخونه يخون إمنت لخونه يخون ፖለቲካዊ ድሌቶም ለይው ልክፍለጥ خلالو ህዝብ ዞባ ደቡብ ትግራይ ህዝብ ራያ ራዩማ አምንነቱ ዘይደራደር ፍትሕን ርትዕን ግን ዝደሊ ልምዓትን ለውጥን ግን ዝደሊ ስለልኾነ ኩልኩም ኣብ ደገ ይኹን ኣብ ውሽጢ ትርከቡ ተጋሩን ፈተውት ለውጥን ኣብ ጎኒ ህዝብና ኮይንኩም ብሓደ ክንቃለስ ፃውዒትና ነቕርበልኩም ሰራዊትና ብፍላይ ሓይልታት ፀጥታና ናይ ፖሊስ ናይ ምልሻን جگنا سراويتنا نون قدمون لبرخات توصي ناي حزبو دمصي ناي حزبو حتى حزيمو حزبو متمساسالي ابز قال سيزو ابغون حزبو خوينو ناي حزبو حتوتاتن ناي حزبو دمص كون بزغاطامي صاوعيتنا كنقرب ندلي وزي شمد برزي بفلاي تግራይ ሁሉም ተካላታ አዕኒው تግራይ ናይ ተራ አክቲቪስታት ልገብር ስርዓት ኣብ ትግራይና ናይ ውርደት ስለልኾነ ርክባትና ምስ ህዝቢ ኤርትራ ይኹን ካልኦት ጎረባብት ህዝብታት ኣምሓራ ኣገውን ዓፋርን
ኣብ ናይ ሓባር ናይ ህዝቢ ረብሓ ማዕከል ገበረ ክኸውን ይግባእ ድማ ንብል እዚ ናይ ህዝቢ ድሌት ተመሳሳሊ ናይ ህዝቢ ኤርትራን ናይ ህዝቢ ትግራይን ድሌት ኣብ መስከረም ሓደ ኣብ ዛላምበሳ ዝረአናዮ እዩ ኩሉ ብስምዒት ዝተሓዋወሰሉ ኩነታት እዩ እሱ እዩ ትክክለኛ ድሌት ናይ ህዝብታት እዚ ድሌት እዚ ዝርክብ እዚ ዓንዳር ጉጅለ እዚ እንትደሊ ይኽፈት እንትጸልእ ድማ ልዕጾ ክኸውን ኣይግባእን ኣብ መትከል ተመስረተ ረኽቢ ንሕና እውን ከም ህዝቢ ንድግፍ ንጊዜያዊ ምሕዳር ዘዳኽምን ንትግራይ ዓምዲ ዘስእንን ኣካይዳ ግን ፈጺምና ንቃወም ልዕሊ ኩሉ ኣብ ደገ ዝርከብ ዲያስፖራና ዲፕሎማት ብፍላይ ድማ ፈታዊ ለውጢ ዝኾነ ሓይሊ ኣብ ጎንና ክስለፍ እናሓተትና ናይ ፌደራል መንግስቲ እውን ጊዜያዊ ምምሕዳር ትግራይ ውፅኢት ናይ ፕሪቶሪያ ምዃኑ ርዱእ ብምግባር እዚ ክጥንክርን ብፍላይ ድማ ዝዓንዳሪ ጉጅለ እዚ ከም ድላዩ ልንቀሳቐሰላን ልዕንድረላን ትግራይን ህዝብን ከይህሉ ብትኹረት ክከታተልን ኣብ መፍትሒታቱ ድማ ሕግን ስርዓትን መሰረት ገይሩ ክቐርብን ክድግፍን በዚ ኣጋጣሚ እዚ ንፅውዕ ውድብና ሕወሓት በዚ ዓንዳሪ ጉጅለ እዚ ህልውናኣ ክትስእን ኮይናላ እዚ ዓንዳሪ ጉጅለ እዚ ሕግን ስርዓትን በቲኹ ኣብ ፕሪቶሪያ ዝነበረ ስምምዕነት እውን ናብ ጎኒ ገዲፉ እቲ ንነዊሕ ግዜ መስዋዕትነት እናተኸፈለሉ ኣብ ኢትዮጵያ ኣብ ትግራይ ጥራሕ እንተይኮነስ ኣብ ኢትዮጵያ እውን ዓብዪ ታሪክ ዘለዎ ውድብ ሕወሓት ብሰንኪ እዚ ገታርን ዓንዳርን ጉጅለ እዚ ሕዚ ህልውናኡ ኣብ ሓደጋ በፂሑ ኣሎ ህዝብና ህዝቢ ትግራይ ክፈልጦ ዝግባእ ውድብ ናይ ምድሓን ስራሕ ይሰርሕ ኣለኹ ዝብል እዚ ዓንዳሪ ጉጅለ ብሰንኪ ዕንድርናኡ ውድብ ኣብ ሓደጋ ህልውና በፂሓላ ስለዝኾነ ንህዝቢ ትግራይ እዚ ኩነታት እዚ ጋህድ እናኾነን ቃልስና ቃልሲ መናእሰይ ቃልስና ቃልሲ ደለይቲ ለውጢ ልክዕን ግቡእን ቃልሲ ምዃኑ እናረጋገፀ ብተግባር እናረጋገፀ ይመፅእ ምህላው ግሁድ እዩ ስለዝኾነ ህዝብና ኣብ ቀፃሊ ብዝወፁ ናይ ቃልሲ ኣንፈታት እናተኸተለ እዚ ዓንዳሪ ጉጅለ እዚ ፀጉዑ ሒዙ ህዝቢ ትግራይ ናይ ተጋሩ ትግራይ ናይ ኩሎም ደለይቲ ሰላም ትግራይ ናይ ኩሎም ደለይቲ ፍትሕን ርትዕን ትግራይ ኩላ ትብህጋ ኩሉ ዝብህጋ ክትኸውን ምእንቲ ብሓባር ኢድ ለኢድ ተኣሳሲርና ንቃለስ ብተዛማዲ ዜና ከንቲባ ምምሕዳር ከተማ ማይጨው ዮሐንስ አዱኛ ኣብቲ መድረክ ተረኺቡ ኣብ ዘስምዖ ቃል እዚ ሰላማዊ ሰልፊ ህዝቢ ራያ ባህጉን ሕርዩን ሰላምን ልምዓትን ምዃኑን ምግላጽ እዩ ድሕሪ ምባል መላእ ህዝቢ ትግራይ ኣብ ሰላም ዘለዎ ዘይልዎ መትከል ኣብሪሁ ተወሳኽልና ኣብዚ ዕለት እዚ ብሰንኪ እዚ ፍንጫልን ዓንዳርን ጉጅለ ዝግበር ዘሎ ናይ ምንጻልን ናይ ምብታንን ጸለመን ኣዋጃትን ፍረጃን መግለጽታትን ተግባራትን ንምቅዋም ኣብ ዝተገበረ ሰልፊ ህዝቢ ዘዋና ዘዋደው ትግራይ ከተማናን ወረዳናን ዝፋቅዖ ወይ ድማ ዝናፈቆ ሰላም ደኣምበር ልምዓት ደኣምበር ሓድነት ደኣምበር ፍትሒ ደኣምበር ማዕርነት ደኣምበር ሕግን ስርዓትን ደኣምበር ሙሉእ ዝኾነ ስሩዕ መንግስቲ ደኣምበር ኩናት ኣይኮነን እሞ ንሕና ዝናፈቅናዮ ንሕና ዝፋቅዓናዮ ንውልቀ መላኺ ንደላይ ስልጣን ዘይኮነስ ኣብ መርገጹ ደው ኢሉ ምእንተ ህዝቡ ሰላምን ድሕንነቱ ዝጭነቕ መሪሕን ህዝብን እዩ ስለዚ ዝኸበርካ ስለዚ ኣብ መወዳእታ ሎሚ ይኹን ጽባሕ ባህግና ሰላምን ልምዓት እዩ ከልምዕ ዝኽእል መሬት ሒዝና ከልምዕ ዝኽእል መንእሰይን ምሁርን ፍልጠትን ሒዝና ዓደዳ ስደትን ዓደዳ ሞትን ዓደዳ ኩናትን ንንኾነሉ ግዜ ከብቅዕ ይግባእ ኸዚ ጠለብና ኩናት ዘይኮነ ልምዓት እዩ ዝፈቕዓናዮ ህዝብና እምበር ዝፈቕዓናዮ ናብ መረበቱ ክምለስ ዝግብኦ ህዝቢ እምበር ዝፈቕዓናዮ ናይ ውልቀ መላኺ ስልጣን የብልናን ስለዚ ህዝቢ ዝነዓቐ መግለፂ ደብረጽዮን ብትረት ከም ህዝቢ ምምሕዳርን ንቃለስ ንቃወም ብሽም ሃርበኛታትን ስድራ ስዋዕትን ነባር ዓቕሚ ዝግበር ሸቐጥ እውን ደው ይበል
ካብ እዋን ናብ እዋን ንዓበየ ዝኸይድ ዘሎ እምቢታን ባህጊ ሰላምን ህዝቢ ትግራይ ብኣግባቡ ተረዲእኻ ግቡእ ፍታሕ ምሃብ ንህዝቢ ዕድል ድሕንነት ንመራሕቲ ድማ ተወሳኺ ጸጋ መሪሕነት ዝህብ ምዃኑ ተገሊጹ። ኣብ ዝሓለፉ 2 ዓመታት ዝተረኣዩ ሰላማዊ ሰልፍታት ህዝባዊ ጥርዓናትን ናይ እምቢታ ምንቅስቓሳትን ኣብ ክንዲ መሰረታዊ መበገሲኦም ተረዲእኻ ግቡእ መልሲ ምሃብ ስማስን ብምውፃእን ኣበይ ከይበጽሑ ብዝብል ብድዕን እናተመለሱ ትግራይ ናብ ሓደጋ ከም ዘእትዋ ይግለጸሎም። ዝርዝር ኣለና። ኣብ ከተማ ማይጨው ናይ ህዝቢ ትግራይ ሰላማዊ ሰልፊ ተኻይዱ እቲ ዝሐሸ ርእሲ ናይ ዝሎም ዝተኻይደ ሰልፊ እዩ እንተምንታይሲ ህዝባዊ ሰላማዊ ሰልፊ ከተማ ማይጨው ሓደ ዓብይ መልእኽቲ ዘመሓላለፈ ይመስል እዚ ሰላማዊ ሰልፊ እዚ ውጽኢት ናይ ተኸሳብ ሕዝቢ ዝተዓፈነ ድምጺ ዝተገፈዐ ሓሳብ ዝተደርበየ ቅዋም ዝተናዓቀ ኣካል ዝተደፈአ መሪሕነት ዝተነጸገ ድሌት ህዝብን ከም ኣማራጺ ክውሰድ ዘይተኻኣለ ኣተሓሳስባን እዩ እዚ ብዓይኒ ሕሉፍ እንትረአ እዩ ልዕሊ ኩሉ ግን እዚ ሰላማዊ ሰልፊ እዚ ሓባር ኣንፈት ፖለቲካ ጽባሕ እዩ ከም ድላይካ ዝግበር ህዝቢ ከም ዘየለ ዝበልኩኻ ስማዕ ዝሃብኩኻ ብላዕ ዝበሃል ሓይሊ ዕድ መጻኒሒቱ ከም ዘብቀዐ ብመንገዲ ድንቁርና ዝምራሕ ብኣብታር ድሕረት ዝግናሕ መንእሰይ ከም ዘየለ ብሓፈሻ ሓድሽ ፖለቲካዊ ባህልን ወፍርን ናይ ምብቃል ምልክት ተገይሩ ዝውሰድ እዩ ህዝቢ ትግራይ ብሓፈሻ ህዝቢ ደቡብ ድማ ከም ኣካል ህዝቢ ትግራይ ውድበይ ዝብላን ዘሪኡ ዘብቀላን ውድብ ሕወሓት በቲ ሕዚ ገጢምዋ ዘሎ መጻብብ ክትሓልፍን መወዳእታ እውን ከም ዝክኸውን ድሌትን ባህግን ነይሩዎን ኣለዎን ምባል ዝከኣል ኣይኮነን ክሳብ ዛ ፀሓይ ዝኣዕለት ውድቡ ክትዕርየሉ ስራሕ ክትሰርሐሉ ክትመርሖን ክትዳላድሎን ጻማ መስዋዕቱ ደቁ ክትከፍሎን ክተኽብሮን ይደሊ እንተኾነ ኣብ ኢድ ኣርሒቆም ዘይሓስቡ ዝወደቐት ውድብ እዚ ህዝቢ በብእዋኑ እትኸፍሎ ዘላ ከቢድ ዋጋ ይርዳእ ናይ ምህላው ሓደ ምልክት እዚ ሕሎሚ ዕለት ዝተኻየደ ሰላማዊ ሰልፊ እዩ ውድቡ ካብ ኢድ ከምዚኦም ዝበሉ ኣካላት ኣላቂቑ ብዝሐሸ መሪሕነትን ኣተሓሳስባን ድዩ ከቐጽልስ ወይስ ካብቶም ጋሊኦም ኣካላት መሪሕነት ትውድብ ዝገብሮ ክገብር ጽባሕ ዝረአ እኳ እንተኾነ መሊአን ክምለሳ ዘይኽእላ ሓደ ኣተሓሳስባታትን ዝቆርፎ ዳ ፖለቲካዊ ወፍርታትን ግን ክምለሳ ዝኽእላሉ ዕድል ኣዕርዩ ዝጸበበ ይመስል ሰላማዊ ሰልፊ ህዝቢ ዞባ ደቡብ ትግራይ ዝፍራሕ ህዝብ እምበር ዝፍራሕ ውድብ ከም ዘየለ ዘመላኽት ኮይነሎ ውድብ ልዕሊ ህዝቢ ገይሩ ዝቆጽር ጸገም ህዝቢ ዝፍታሕ ጸገም እታ ውድብ እንትፍታሕ ኢሉ ዝኣምን ኣብ ኣደባባይ ብልበ ሙሉእነት ዝዛረብን ሓይሊ እዚ ናይ ሎሚ ዕለት ሰላማዊ ሰልፊ ዓብይ መእረምታ ዝህቦ ይመስል ኣብዚ ቅንያት ንጀነራል ታደሰ ወረደ ናብ ዞባ ደቡብ ጉዕዞ ምግባሩ ተኸቲሉ ብኣቦ እምበር እቲ ሓደ ፍንጫል ሕወሓት ዝተዋሃበ መግለጺ ዘሐረሮን ዘነደሮን መሪሕነት ብመግለጺ ምላሽ መሃቡ ዝፍለጥ እዩ ካብ ዕግርግርን ደም ፍሳስን ወጻኢ ክነብር ዘይኽእል ጉጅለ ምልክን ዕንደራን ብጠርናፊኡ ኣቢሉ ግልጺ ናይ ኩናት ኣዋጅ ኣብ ልዕሊ ህዝብን ምምሕዳርን ዞባ ደቡብ ኣውጀሎ እዚ ዓንዳሪ ናይ ምልክ ጉጅለ ኣብዚ ሕዚ እዋን ነዚ መግለጺ ከውፅእ ዝተገደደሉ ምኽንያት ናይ ባዕሉ እኳ እንተኾነ ነቶም ፕሬዝዳንት ናብ ዞባ ደቡብ ምምጽኦም ኣፍልጦ ንዘይመሃብ ብዝግበሩ ዘለዉ ምይይጣትን ውሳነታትን ርዒዱ ኣነ ዘይተሳተፍ ኩሉ መድረኽ ተቐባልነት የብሉን ዝብል መልእኽቲ ንምሕላፍ እዩ ልዕሊ ኩሉ ግን እዚ ናይ ምልክ ጉጅለ ነቲ ዝተለወጠ ኩነታት ምርዳእ ኣብይዎ ንባዕሉ ከም ፓርትን መንግስትን ሓሲቡ ይንቀሳቐስ ምህላው እዩ እቲ ተቃውሞ ካብ ካቢኔ ዞባን ምምሕዳርን እተን ከተማታትን ሓሊፉ ሰላም ህዝብና ዝዘርግ መግለጺ ብትር ንቃወም ዝብል መሪሕ ቃል ዝሓወሰ ሰላማዊ ሰልፊ ሎሚ ኣብ ከተማ ማይጨው ዝተኻይደ እንትኸውን ዕንደራ ኣንነት ኣነ ይፈልጠልካ ባህላይነት ወዘተ ናብ ኣደባባይ ቃልሲ ወፂኦም ዕቱብ ህዝባዊ ቃልሲ እንትግበረሎም ንምርኣይ ክኢልና ኣለና እዚ ድማ ናይ ዝሓለፈ ዝተኣጀለን ዝተጎጀለን ኣካይዳ መወዳእታ ናይቲ ዝመጽእ ዝጋረረን ዝተወደበን ቃልሲ መፈለምታን ዝኾነ ይመስል ልምዓት ከም ዝደሊ በህቡ ሰላም ምዃኑ እናገለጸ ጸኒዑ ናይቲ ዝነበረ መቐጸልታ ልሙን ድሙቕ መልክዑ ንሕና ሰላም ባህግና ልምዓት ድሌትና ውግእ ኣይንደልን ትግራይ ናይ ኩልና እምበር ናይ ውልቀ ሰባት ኣይኮነትን በማለት ብዚ ከምዚ ድሙቕ መልክዑ ተቃውሞኡ ብሰላማዊ መንገዲ እንዳገለጸ ይርከብ ሕርያና ሰላም እዩ ሰላም እዩ ሕዚ ድሕሪት ጉባኤ መጽኡ ዘሎ ደንበ ቃልሲ ትግራይ ናይቶም ብዓይኒ ዕሙተይ ኣበይ ከይበጽሑ ብዝብል ብድዕን ጉባኤ ዘካይዱ ሓይልታት ትኸውንስ ወይስ ናይ ህዝቢ ትግራይ ዝብል እዩ ዝመስል ህዝቢ ዘዋደው ሙሉእ ብሙሉእ ዘይተወከለሉ ጉባኤ ክካየድ ኣይነበሮን ዝብል ወይ እውን ምስ ተኻየደ ትኽክል ኣይኮነን ዝብል ናይቲ ዞባ ቅዋም ጥራይ ዘይምዃኑ ዝኣመኑ ተቓለስቲ ብፍላይ ድማ ኣባላትን ደገፍትን እቲ ውድብ ድምፆም እናስምዑ ዝመፁ እንትኾኑ ቁፅሮም ዘይነዓቅ ካብ ገዙ ዓዶም ተወሰዲዶም ኣብ ናይ ህይወት ሓደጋ ከም ዘለዉ ዝፍለጥ እዩ እዚ ተቐቢሩ ዝተርፍ ዋዕዋዕ ፈጢሩ ዝሓልፍ ዝመስሎ
بقطر زعور حيلي أب كيدو جزي واجا كم زخفل كرد أيكالن دراري زوك حلف لواوي سوك ترف زحسة وحبة بوليتيكا إنه دروكا أبزوادو تفنجيرو أبزبان نعمة هزهانو صوني أن تكرن هرا انترجس ترى إزلو تجرينا كل تجراوي ينبر نحد فنج الجوجي لك تكون أي تخيلن سلازي نخل بمعارضنا تزحوق في بوليتيكا وكنا نتكفت أريجبا زبل أرحز سلفنيا هزبدو أنا إسكار أيو أميم كترد أيو واجه بوي تهبب زي جدس ترخيو أبحك أو مودعتان أبي لباو سمعت استفدت أرز جبر كان تجبر كايو زي سر ذهب كايك أينان ترجم هب كايو أي هب كايو زي دلس بوليتيكا وأجندة أيو ودبو فريسو هزب تجري حمسة عام زهانس وحيل بتينو هزب تجري أبي بوليتيكا طلعتيو دمبر زي والحيلجن لو معلة بزوادو تجبر سلام سلفي بجب مسلو كرئين بغنع دبابو كرد أنزخ القرب النت كنا تبجس زلوي مثلا. أجمل فترة زلوا من محدار جنا نيو زوادو بحسي بيتم عراري ومسلس وانا. أجمل فترة زلوا من محدار جنا نيو زوادو بحسي بيتم عراري ومسلس وانا. زوادو أجمل له هزبي بكم هزبي بتاريخه هون قاوق ألسيون ولا نحزي ما خطأ ما هجروا. زخافله نحدنا تراي دوزاله حزون أبشجر زلوا محدار سجم سلا زلوا تزبي بكويبونت كبتنو ولا أنت حسوا زي بتن السبب زلوا ودب دم جها أما كرا زلوا مريتون مع ثورة زكايد له جلجالوتون زي رهولو استرجع هوتون كايد بتشكر له فلاد ما زنبر عمتات نلهم مسدرسوا وقتهم تكررتوس أكل قد استقال سايون عريز قد قالوا تخاليون كمو يقد أيجن تيون كأ بفولي زكاتلو كمو خوينهم جن بزلهم أو أخيهم نبخالي أبقالسي تكايدهم يتأرم تكايدهم أين دلنا ودبنا يمسلنا ودبنا التيف مفتحي يقبر لنا ولا من كسر حنيا ولا تتأكد هو واحد اللي بناركم تفهمكم هم حزام الأذكار زلهم يلو كرم كاستخخل زفتنا له توانا جن جنازة تستخخله من محدار يا مستوجل زوجنا ونسل زون جنازة تستخخله خوابي ونسخنا استحول أي حزل لنا أكلنا يتي أبز قرأوا سنة دلنا مدبون أبزوا ودوب قلتفكا تزلوا وده مهزب خاتم مايتكا مهزب خا إهميني لكا قلتفكا نمستخلات كسجر كم زلوا هنا وسينا دلنا بركز زبالو نبرتي كتما ماجو أبز سلاماو سلفز ترخيبو ملو دك أنستي عبيت عدي من أسيه هزاونتن استفلالي ودابتاتن هزبن تمهارون مرحة هايمانوتن عبيت عدن أبز تساتفو الهزباو سلفي بهجنا سلام لمعاتن يزبلو مال اختتات تقالحون تخانو نتي أبتاز ركابات جرايز اللوا زواتات مهت من زحدقن حدا فنج استحلق عطوق عبي مال اختزام محلال في مثل أي تردو أن كوينو يمبالاي كألنون تدليلون تدناجيرون زوات أهيو الخدم هزب مقلال أي كألنون إذا كايدا زدما أبز حقوان أنا سريح كخوني خيل أبز زلنا يمدرخ جن مسحاك كبدن حق مخان كان كم من ملخات وسعي كالي ترجم ذهب أيقونن بخالي أباها لا كبايا ومن محدارنا نمتعري بعلنا لنا زبل ترير قوام هزب زوادو نتبع على أي زم حدرك زبل عطوق حيلي زهم حلالف وملأخت النصريو دمس هزب رايا يسمع زبل كمررة من صرص أرنز بجس عقر زي تملس حتى زم ملاخت دمس هزب رايا رايوما تربح خانت قيم كاني خاكاب زبل عبي مرأي ونزمت أمت فرق أكلو سليع دربي ونزمكح ودب زهل اللي وترجم أون فلوتيو نايوست أنا قداي بعلنا وانا بعلتنا أينا زبل دمس هزب رايا مانيو نعقون دي تقاليس كازبل بوليتيكانيا مركب كما يخبير كخون كم زخيل جمتيو بتبلا بزي إزلنا يونايلم على سلام أو سلفن أوارح عنكل بهراو بوليتيكا تجراي كوينا نز أن حزوادو بفلاي تجراي بملئتا أي عدين زبل قنع مبجسي زحن جرز خونة تجراوي دما بحفشة فلي ترجم ذهب كوين الله رايا ما أخل حد التجارو نيرو حزد ما أخل حد التجارو رايزي كونس شخال تجراوي نز توجنلو بوليتيكا وحنبرت خوين الله أب هزبي زوادو طلباتون أب مسمر قالس مرحتي اتزوبان بسلتاتون كوين كانت الرأى تجراي تقام حرنت قاليه يرأى دليت حدنتات بيراو سمرتاتن جزي في متس تساتف تزلو مز تخايد هزباو سلاماو سلف انبار حدنتنا زرق زخونه يخون أكل كم هزبي بحبار كنك على سئنا كبلو يوم بيراوي نايموياون تبقسو أمز قالتو قد حق انت خوينو كاب حدنتن سمرتن وز أكالي إمام مارت إناب زي بلو مدرخ زعاتو هزبي كهلو وزقبا اتزعابي يجرحو ازئيو أب مأتوينا أب كتما مايج أونا
ህዝቢ ትግራይ ሰላማዊ ሰልፊ ተኻይዱ ኢልና ነርና ሓቂ እዩ ቅንዕናን ግልጽነትን ብሄራውነትን ህዝባውነትን ሓቃውነትን ድላዩ ሰላም ምዃንን እዚ ሰላማዊ ሰልፊ ብዝሓዝዎም አጀንዳታት ኢኻ ትልክዖ ትግራይ እያ ኣብ ማይጨው ሰላማዊ ሰልፊ ጌራ ዝበልናዮ ምኽንያት እውን እዚ እዩ ሓድበኛታትና ስድራ ስዋኣትናን ነባር ዓቕምታትና ዝግበር ሸቐጥ ደው ይበል ዝብል ሎሚ ዝተሰምዐ ጭርሖ ኣብ ዞባ ደቡብ ትግራይ ጥራሕ ዝሰርሕ ሕቶ ኣይኮነን ሕርያና ሰላም እዩ ዝብል ባህጋይ ሰላም ጭርሖ ካብ ጫፍ ክሳብ ጫፍ ትግራይ ተቃሊሑ ተቐባልነት ዝረክብ ጭርሖ እምበር ንውስን ከባቢ ዝሰርሕ ጭርሖ ኣይኮነን ሓንቲ ትግራይ ሓደ መጻኢ ዝብል መስዋዕቲ ብመንፈስ ልዋት ብዓይነ ስጋ ሰሚዖምዎን ሪኦምዎን እዮም ኣብ ትግራይ ተፈጢሩ ዘሎ ነባር ሓድነትን ክብረትን ህዝቢ ዘናገዕ ጸገም ክጋደድ ዝገበረ ኣዘዝቲ ሰራዊት ኢና ዝብሉ ኣካላት ብዝሓዝዎ ንሓደ ፍንጫል ውድብ ንሕግዝ ዝብል ቅዋም ምዃኑ ተገሊጹ ሰራዊት ህዝቢ ክኸውን ዋጋ ተኸፊልዎ ዝተሃነጸ በዓል ዋና ስምዕ ፕሪቶሪያ ዝኾነ ጀግና ሰራዊት ትግራይ ኣብ ድንበ ክልተ ነንባዕሎም ዝባልዑ ኣካላት ኣትዩ ጭቃ ፖለቲካ ክልከ ዝገበረ ውሳነ እዞም ላዕለዎት ኣዘዝቲ መዘዙ ክሳብ ሕዚ ይቕጽል ኣሎ ክብል ዝገለጸ ምስትካልና ጻንሒት ዝነበረ መንእሰይ ሓጎስ ጊደ እዩ እቲ መንእሰይ ኣብ ውሽጢ ዓዲ ይኹን ኣብ ወጻኢ ዘሎ ትግራዋይ ወላት ሰራዊት ባዕሉ መንፈስ ቃልሱ ክዛሓልን ተስፋ ክቆርጽን ዝገበረ ውሳነ ኮርን ካብ ኮርን ላዕሊና ዝብሉ ኣካላት ከም ዝኾነ እዩ ዝግለጽ ቅጻይ ትሕዝቱ እንሆ ብጣዕሚ ካብ ዘደንገጹኒ ነገራት ሓደ ናይ ሰራዊት ካብ ኮርን ላዕሊ ውሳነ ሰራዊት ኣብ ትግራይ መይባ ኣብ ካለ ዓዲ ይፈልጥን ኣብ ትግራይ TDF ማለት ኣነ ገጠር ዕባይ ሰው ብናይ ገጠር አጋላልጻ ተገሊጹ ደስ ክብለኒ እዩ ኣብ ገጠር ናይ ዘርኢ እኽሊ ልበሃል ኣሎ ናይ ዘርኢ እኽሊ ማለት ክንድሌትካ ጠሚኻ ሓሚቕካ ጸጊሙካ ከተጥሑና ይትኽእልን ኢኻ ማለት ተን ለምዘመን ጠሚኒልካ ተን እኽሊ ሰን እንድሕር ኣውፂኻዮን ኦልሬዲ ዘለዓለምካ ክትጠሚኻ ካበይ ምጽኻ ትዘርእ ስለዚ ናብ መጨረሻ ዋስትናኻ ተን ናዘር እኽሊ ኣይትንከፍን ተለሊኻ ሓምሊ ተለሊኻ ቆሎ ተለሊኻ ዋቴቨር ተጠቀም ግን ተናዘር እኽሊ ኣይትንከፋይ በቃ በመጨረሻ ዝኸበራ ኣፍታ ገዛ ላሕሚ ኮነ ብዕራይ ኮነ ተንገለ ናይዘር እኽሊ ዝኸበራ ኣብ ትግራይ TDF ማለት ናዘር እኽሊ ነይሩ ለህዝቢ ትግራይ ካብ ዘር እኽልነቱ ወፂኡ ኣብ መቕለ ሓጭን ተረኺቡ ማለት ወፂኡ ካፍቲ መቕመጢኡ ወፂኡ ገለ ዘይኮነስ ጭራሽ ኣብቱ ዝቕለወሉ ቦታ ኣትዩ ተረኺቡ ተውፂኻዮውንስ ሞያ ኣይክኸውንን ማለት እዩ تنا مجرشة واستنا هزب تقرأ لنا العملنا من TDF مسألة ينبر مسألة يكون كون زي المجلس حزوزي بتعمز فرحنا له بتعمز دنجزنا له في الصوم تخكل يا إخواني زي كونس لا نوري كخيد زخيل نوري الكاخت جلس أتخيل والسارين يرتو السانيس عم تقرأ بتعمل عبيت جيجا والسارين هتوصينا من خونيهم كافتم زعابي والسارين هت حدا كاكورنا على السوسان والساني لحقوس لا يا والد كم تقرأ جيجا وساني نيرو الخونه بوليتيكا حيلتات بوليتيكا عقمم يو كفاتو غزغبا كقالس زغبا كم تعنتو زول كا كم محبرسب بدن بخن الراغص غيرونا كابا حفيلا እንደገና ናብ ሰራዊት አብየማ دحر افتا ሰራዊት አካባቢ عقم حزام سنح برت حزام سنح بس حزام سنحو بدنب تا ነገር ለመጨረሻ አክት ገድ ኮይና ማለት እዩ كم ሰራዊት ግን ታይ ክኾን ግባ ላይውን ላቤሉን ለኸለውን ለኹልና ተጋሩ ኮይኑስ ስግዓትና ለይኮነ ወይ ከዓሉ ሓደ ኹርዓቱ ለተሓደ ግን መስዓሪኡ በትሪ ዘይኮነስ ለአና ኹርዓትና ክኾን ይልግባ ማለት ልክ ከምቲ ትማሊ ኣብ ብዙሓት ተጋሩ ድድሕር መልአኽ ዓይነት ዘምልኽዋ ዓይነት ነበረ ሓይሊ ላፍቱ ክብርሱ ላፍቱ ቁመናሱ ክምለስ ይደሊ ድሕሪኡ ይቅርታ ክብሉ ናይ ተርእኒኻ كبرات تخاتلتنا مودات زينا لبزحنا لنا TBS TV سرع فنو كابز جمرالو جيزي جميرو خصاب حزي ببورحو فلي تخراتنا فليك اندوانين زينان مدباتن خولنا قبر منزو زكاريو ابزور حزي ورحقن بوت دماغ اند تخرات تكالنا قومنا جيزيو محدار زملكات يخون تقراي يحمق يتطبق يدكم يتنكر منقستنات كهلو علو كابز بالمبقسي بزعبات المن وفرنت جيزيو محدار ابزينان مدباتن تكالنا بفلي عمر اي نركب كابز جيزيو محدار زي تثبيت قبرو طلبات حزبن دليت بهراو تكالاتن ابنريلو ناي تخرت انفتنا دما نلوم بس تحسو خنا لنا تግራይ ድሕር ሞት አቦና ሃጽ ዮሐንስ ናሓውያል ጸገም ክራይሲስ ያዓትያ በዋናነት ንትግራይ ወኪለይ መሪሕ ዝብል ሓይሊ ካፍቶም ኢትዮጵያውያን ላዕሊ ኢትዮጵያው ስለዝነበረ ረብሓ ትግራይ ስለዘየገድሾ ስለዘየጨንቆ ኣብ ትግራይ ንረብሓ ትግራይ ዝሰለፉ ሓይልታት ናጥፍእ ስለዝመጽእ ኣይግደሸሉን ነይሩ ተደሚሩ ግን እቲ ሓይሉ ስለ ዋዕለ ይድሓንን ከም ህዝቢ ለ1 ሚልዮን ጠፊና ማለት ነው
سلسته مالتي بوليتيكال شو تترى نيرو حدقت الجبر حدقت الجبر نيرو معناته قد مسمو ماتو بوليتيكال حدقت تقول حدقت الجبر نيرو شو مالتي تجري حاجر تكون عدل خرمت خشن حتى سلستن حتى روعتن عمليتو عدل تكون نيرا شو مولع عقم تجري نيرو حدا نيرو هذا عقم تجري تبتاتي بس إنكي بوليتيكا ودقتنا عوض تدرع عوض سلنتنتن بوليتيكا سلنيرو سازي هاجر وين كاتوصلون عدل غتصب غزي غتصب بهراو جمجام تكبر بهراو جمجام انتغيرخا نايتو كل صقمخا ملعل من مخانو بجلس ترخو يخفت بهراو جمجام فتح تقمطون بهراو عرق تكبر توين هاون شو تكبر بوليتيكالي ناوش تحدقت تكبري ناي دغاش تكبر مقدم تخطري هتكبر عارف تግራይ ዘሎ ልሂቅ ግን ክነቕፎ ሞራል ህልኒ ለኻሊ ጉዳይ ኮይኑ እዚ አቶም ይክሪ ዝግብኦ ናይ ልሂቅ ወግዕ ክጅመር ዝግብኦ ትግራይ كبرات تخاتلتنا لو مزبلنا يم زيناتات يزيوم مسل نيروم مسترفت حستتاتنا سنة زانيت